በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ገነትን ሰለስተ ነገራትን ሰናይ ስራሕ ትሰርሑስ ንምንታይ ኢልኩም ኢኹም? ንኽትጸድቁ ወይስ ንኽትኩነኑ? ወይሲ ነቲ ሰማይን ምድርን ዝፈጠረ ህያው እግዚኣብሔር ኣምላኽ ንምሕጓስ? ንድኻታት እቲ መጽወትከ ስለ ተሓዝነሎም ዲኻ? ወይስ ገለ ዓስብ እንተኾነካ እሞ ገነት ንኽትኣትልካ ኢኸ? መቸም ሰናይ ካብ ምስራሕ ዝበልጽ የለን። ቅዱስ ባስልዮስ ናብ ናይ እግዚኣብሔር ቤተ መንግስቲ ዝኣትዉ ሰለስተ ዓይነት ሰባት ኣለዉ ይብል። እቶም ቀዳሞት ሰራሕተኛታት ይበሃሉ። ከም ዝፍለጥ ሰራሕተኛ ዝሰርሕ ንደመወዝ ኢሉ እዩ። ገሊኦም ሰራሕተኛታት ንእሽተይ ሰሪሖም ንእሽተይ ደመወዝ ይቕበሉ። ገሊኦም ከዓ ካብ ንጎ ክሳብ ምሸት ደኺመ ከይበሉ ሓመድ ድፋጮን ክሰት ይውዕሉ እሞ ብዙሕ ደመወዝ ከዓ ይኽፈሉ። ኣብ መንፈሳውነት ብተመሳሳሊ እንተርኢና ኸዓ ነታ መንፈሳዊት ደመወዝ ዝኾነት ገነት ንምውራስ ዘይሰርሕዎ ስራሕ የለን። ንድኻታት ብምጽዋት፣ ንዝተሸገሩ ብምርዳእ፣ ንዝሓሙ ብምብጻሕ፣ ንኣርጋውያን ዘኽታማት ብምእላይ፣ ደኺምና ኸይበሉ ኣብ ቤተ ክርስቲያን ብምስጋን ንነፍሲ ይግበረልና እንዳበሉ ንምልእ ህይወቶም ከም ትጉህ ሰራሕተኛ ከገልግሉ ይነብሩ። ቅዱስ ባስልዮስ ከዓ ሰራሕተኛታት ዝብል ቅጽል ስም ሂብዎም ይርከብ። እቶም ካልኦት ከዓ ባሮት ይበሃሉ። ከም ዝፍለጥ ባርያ ጉዙእ ናይ ጐይቲ እዩ፣ ንኩሉ ነገሩ ናይ ጐይቲ እዩ። ናተይ ዝብሎ ነገር የብሉን፣ ስለዚ ወላ ሓደ ድሙዝ የብሉን። ግን ከዓ ኩሉ ግዜ ተግሂ ዝዓዩ። እንታይ ደኣ ኹን ይኸውን ተግሂ ዝዕዮ ዘሎ ዶ ኢልኩም? በሉ ነገሩ ከምዚ እዩ። ስርሑ ብግቡእ እንተዘይሰሪሑ፣ ንጐይትኡ ከዓ ብስራሕ እንተዘይሕጒስዎ ሓለንጊ ጐይትኡ ኣብ ዝባኑ ምዃን ስለ ዝፈልጥ እዩ። ምስኪናይ ባርያ ብትጋት ብዘይምዕልባእ ዝሰርሕ ምስጢሩ ፍርሒ ጥራይ እዩ። ስራሐይ ብግቡእ እንተዘይዓሚመ ጐይታይ ክመዓተኒ እዩ ኢሉ ስለ ዝፈርሕ። መቸም መከራ ሲኦልን ስቓይን ጋሃንምን ዘየፍርሑን ዘይርዕዶን ፍጡር ይህሉ ዶ ይኸውን? እዞም ብሩኻት ባሮት እምባር ለይትን መዓልትም ዘይትህክት ኣብ ኣገልግሎት ዝነጥፉ ሰናይ ግብሪ ኣብ ምስራሕ ኩሉ ግዜ ዝጽምዱ፣ ንሽጉር ንምርዳእ ኩሉ ግዜ ንጥፋት፣ ንድኻታት ንምርዳእ ቅልጥፋት፣ ንኣገልግሎት ቤተ ክርስቲያን ጽሙዳት ዝኾኑ ኣለዉ። ሰናይ ስራሕ ብምስራሕ ካብ ክፋኣት ብምርሓቕ ስራሖም ተናኢዶም ኣቶም ናይ ኣቦይ ብሩኻት ተባሂሎም መድኃኒ ዓለም ኢየሱስ ክርስቶስ ካብ ሲኦልን ገሃነመ እሳትን መከራ ብምፍራሕ ኣብ ሰናይ ስራሕ ጽሙዳት እዮም። ቅዱስ ባስልዮስ ከዓ ባሮት ኢሉ ይሰምዮም። ሳልሳይ እውሉድ ይበሃሉ። ኣብ ሰናይ ስራሕ ኩሉ ግዜ ጽምልዋት፣ ግን ከዓ ከም ሰራሕተኛታት ካብ እግዚኣብሔር ገንዘብ መቕባል ኣይኮነ። ምኽንያቱ ውሉድ ካብ ቤት ኣቦኡ ደመወዝ የብሉ። ከም ባሮት ግና መቕጻዕት ፈሪሖም ኣይኮነ። ውሉድ ኣብ ቤት ኣቦኡ ንምንታይ ከም ዘይገበርካ ተባሂሉ ከም ባርያ ይግረፍኒ። ሰናይ ስራሕ ንኽሰርሕ ምኽንያት ዝኾኖም በቃ ውድድነት ጥራይ ደቂ እግዚኣብሔር ተባሂሎም ሓንሳብ ስለ ዝተጸውዑ ፍቓድ ኣቦም ፍቓድናይ ብምባል ኩሉ ግዜ ኣብ ኣገልግሎት ምስ ተጸምዱ እዮም። ክሰርሕ ከሎውን ከምቲ ጥፍእ ወዲ ከም ባርያ ተገዛእኹ ኻኢሉ ኣየማርር። ሓደ ጥቦት እኳ ኣይሃብካንንኒ ስለ ደመወዝ ኣይከራኸርን። ናይ ኣቦይ ዘበለ ኩሉ ናተይሉ ስለ ዝኣምን ስለዚ ሰናይ ግብሪ ዝገብር ውሉድ ብምዃኑ ጥራይ ካብ ዝኣምን ካብ ሰለስተ ስምዒት እዩ። ከምቲ ገለ ምዕራባውያን ዝብልዎ ገነት ኮነ ሲኤል ይሃሉ ኣይሃሉ መን ይፈልጥ? ግዳስ ሰብ ክሳብ ዝኾነ ብሰብኣውነት መንገዲ ጽቡቕ ንኽሰርሕ ንኽፉእ ክኾንን ይግባእ እዩ። ከም ዝብልዎ ግን ኣይኮነን። ንሱ እቲ ውሉድ ሲኦል ኮነ ገነት ከም ዘሎ ይኣምን። የግዳስ
نخاولادي زور رسولد جنت كانا اغزابير ابويا بجي كاي كازور سايلن سيول انت خونت كان دياولوس توهاب سلاز خونا زور سوان سندقنيوم ايلو سلاز حاسب باسليوس اولودي بلو بز خونا بتي كبرم داي فالالي خونن بر سلاستيوم سي نمنغس اغزابير نتبعاتي حادنت حادون كنعقو كسحقو يغبان كريستنا كابسلسيو بحالة رايز درتاي كنا نمنغس املاخ من يزاتو من كان يزياتو زفرد حادة اغزابير دراي حادة ابو باكل سقاميتو نبسون كاب ملاخ تتعجبان قنت تأتمو كني يلوم نحادة بصايم بحلم تقليتون كم زبلوه اب قنة زراخوهم سلسة نقرات كنقركا قدامي اب قنت كرخوه ميلة فتسي مزي حاسبكوهم سبات اب قنت بمركابي يسوس كم زيبل تقبل تقرأت ان امن عزرن امن قصة املاك كم زقدمهم بحق قبلك مالهم ماتيوس مراف اسران حدن سلسان حدن كالا اي اب قنت كرخوه ميلة زحاسوهم زنوركو سبات زي مركبي سب قصي زري املاح قناد بي زري قدام اي سامي المرافع سرشد شف والشوعد سالسا يا عزيز قرمن قن نفسي اب قنت مركبي او املاح كساب كن دز زخبر كان نسانة مني قدام اي زينا موال المرافع سرشد تفقد سرشد شف وسبحات لإغزابيهر ولولادي ترنقل ولمسكلو كبر أمين Yeah.